ሰላም ሰላም፣ ዋን ሚኒት ፎቶሾፕ ሎማዓንቲ ከመይ ጌርካ ዘየድልየካ ነገር ኣብ ፎቶሾፕ ትኣሊ ክንሪኦ ኢና። ብዝሓለፈ ክላስ ከመይ ጌርካ ብሂሊንግ ቱል ወይ ከዓ ብሪሙቭ ቱል ከም ትኣልዮ ርኢና ነርና። ሎማዓንቲ ካብ ብምንታይ ክንሪኦ ኢና? ብክሎን ቱል ጌርና ክንሪኦ ኢና። መጀመርያ ክሎን ቱልና ነዕብዮ። ክሎን ቱል እንታይ ይጠቕመና? ሳምፕል ብምግባር ካብ ሓደ ቦታ ናብ ካልእ ቦታ ይወስደልና። ንኣብነት ሕጂ ኣልት ጌርና ክሊክ ብምግባር እንታይ ክንገብር ኢና? ካብዚ ቦታ እዚ ሳምፕል ጌርና ወሲድና ኣለና፣ ንዕኡ ዝመስል ቦታ ማለት እዩ። ካብኡ እንታይ ክንገብር ኢና? ነታ ናይ ትራፊክ ላይት ክንድምስሳ ኢና፣ ብራሽ ክንገብራ ኢና ማለት እዩ። እታ መስቀል ትሪእዋ ኣለኹም እንታይ እያ ትሕብረና ዘላ? ካበየናይ ቦታ ሳምፕል ንገብር ከም ዘለና እያ ትሕብረና። ሕጂ ንኸይድ ኣልት ክሊክ እንዳገበርና በብቲ ዘድልየና ቦታ፣ ሕጂ ብታሕቲ ንወስድ ኢና። ረይዎ፣ ነቲ ታሕተዋይ ብርሃን ክሊክ ትገብረለይ ኣላ። እንደገና ኣልት ክሊክ ብምግባር ነቲ ብጎኒ ዘሎ ከለር ከመሳስሎ እየ፣ ምክንያቱ እቲ ሕብሪ ክፍለጥ የብሉን እቲ ክሎን ዝኸውን ዘሎ። ርእይዋ፣ ልክዕ ካበይ እያ ትወስድ ዘላ እቲ ሕብሪ? ካብታ መስቀል ዘላታ ቦታ እያ ትወስድ ዘላ። ምናልባት እቲ መስቀልና ናብቲ ንብረትና ዘሎ እንድሕር ኣእቲናዮ እንታይ ዝኸውን? ዳብል ክኸውን ማለት እዩ፣ ይድገም። ስለምንታይ? ክሎን እያ ትገብረልና እዚኣ። ሶ ከምዚኣ ጌርና ንጥፋእ ማለት እዩ። ርእይዋ፣ ሕጂ እታ ፋይናል ሪዛልትና እዚኣ። ኤኒወይ፣ ፎቶሾፕ ይኹን ፕሪሚየር ፕሮ፣ ካፕካት፣ ብሓፈሻ ናይ ፎቶ ኤዲቲንግ ይኹን ናይ ቪድዮ ኤዲቲንግ ክትመሃሩ ምስ ትደልዩ በዛ ኣብ ታሕቲ ገዲፈልኩም ዘለኹ ቁፅሪ ጌርኩም ኮንታክት ክትገብሩና ትኽእሉ ኢኹም። ናይ ኦንላይን ክላስ ስለ ዘለና ምሳና ጆይን ጌርኩም ክትመሃሩ ትኽእሉ ኢኹም።